ክቡራት ተኸታተልቲ ሲነማ ሰመረ፣ ሎሚ እምበኣር ዛንታ ሓውሲ ከተማ ኦም ሓጀር ሒዝና ኢና ቀሪብና ዘሎና። እዛ ብተደጋጋሚ ግፍዕታት ስርዓታት ኢትዮጵያ ዝተዳህከት ኣደ ኩሉ ዝበሃለላ ሓውሲ ከተማ፣ ካብ ግዜ መግዛእቲ ጣልያን ኣትሒዛ ቦታ ካዕበት ፍርያትን ተቐባሊ ህዝብን ምንባራ ዛንታ ይነግር። እሞ ሰናይ ምክትታል እናተመነና ንምሉእ ትሕዝትኡ ናብቲ መደብ። ኦም ሓጀር ኣደ ኩሉ ዓይነት ሰብ። ኣብቲ ወርቃዊ ግዜኣ ፍርያታ ኣብ ዘይበጽሖ ኩርናዓት ኤርትራ ኣይነበሮን። ኪንዮ ኤርትራ እውን ተቋደስቲ ሽሻይ ውሑዳት ኣይነበሩን። ሕርሻን ጉስነትን እንክለዓል ካብቶም ብቐዳምነት ዝጥቀሱ ቦታታት ኤርትራ ምንባራ ነበርታን ገዛእታን ይምስክሩ። መሬታ ኩሉ ዓይነት ቡቕሊ ዝቕበል፣ ማያ ውሒዙ ዘይውዳእ፣ ፍርያታ ንሃገርን ባዕድን ዘጽግብ፣ ኮታ ሰናይ ትርኢታ ነቲ ውዑይ ክሊማኣ ኣረሲዑ ንበረኒ ዝብል ቆላዊት ምድሪ ኦም ሓጀር። ኣብ መሬታ ዝወደቐ ማይ ብጸሓይ ኣይምለኽን፣ ምኽንያቱ ሓመዳ ሰናፍ ተሓዛይ ስለ ዘይኮነ። ደሓር ደኣ ስማ እናሃሰሰ መጺኡ እምበር፣ ብሕርሻን ንግድን ጽቡቕ ተፈላጥነት ዝረኸበትሉ ጥዑም ግዜ ኣሕሊፋ'ያ። እዛ ናይ ሕርሻ ጥሪትን ካዕበት እቶትን ስፍራ፣ ብሸነኽ ደቡባዊ ምዕራብ ዶብ ኤርትራ ናይ መወዳእታ ሓውሲ ከተማ'ያ። ሎምን ቀደምን ዝረኣያ ኣየ ግዜ! ኦም ሓጀር ዶ እዚ ትረክብ ከይበለ ኣይሓልፋን። ኣብ ዘመን መግዛእቲ ስርዓት ኢትዮጵያ ብደም ሰለማውያን ነበርታ ተሓጺባ፣ እኳ ደኣ ብተደጋጋሚ። ድሕሪ ናጽነት እውን ዘላቶ ቦታ መዓልቦ ዳርባ ቡምባታትን ጠያይትን ክትከውን ፈሪድዋ። ስርዓት ሃይለ ስላሴ፣ ደርግ፣ ከምኡ እውን ኣብ ወራር ስርዓት ኢትዮጵያ ብግፍዕታት ተዳሂኻ። ኣብ ሱሳታት ካብተን ፈለማ ዝተሃስያ ዓድታት ኤርትራ ኦም ሓጀር እያ። ሰራዊት ስርዓት ሃይለ ስላሴ ኣብ 1967 ዓመተ ምህረት ሸኽ ዑስማን፣ ሸኽ መሓመድ ጣሃ፣ ዑመር ጃብር፣ ኢብራሂም መንሱር ዝርከብዎም ሸውዓተ ዝኾኑ ዓበይቲ ዓዲ ብጠያይቲ ምስ ረሸኖም፣ ህዝባ ኣብ ራዕዲ ተሸሚሙ። ዓቢ ክፋሉ ኸኣ ገሊኡ ናብ ሱዳን፣ ገሊኡ እግሩ ናብ ዝመርሖ ፋሕፋሕ ኢሉ። ብመሰንቆ ዕዝራ ዳዊት ዝነበያ ያሬድ ዘመረላ ብሃሌሉያ ከም ሓሊብ ከም መዓር። ኣብ ነሓሰ 1974 ዓመተ ምህረት ተጋደልቲ ተጋድሎ ሓርነት ኤርትራ ሃንደበታዊ መጥቃዕቲ ብምፍናው፣ ሰለስተ ምስቲ ስርዓት ሲቪላዊ ስራሕ ዘሰላስሉ ዝነበሩ ሱዳናውያንን ሓደ ሻምበልን ቀቲሎም ምስ ከዱ፣ ኣብ ልዕሊ እቶም ኣብ ኦም ሓጀር ዝነበሩ ሰራዊት ብሻምበል በለው ዝምራሕ ተወሰኽቲ ሰራዊት ካብ ሑመራ ተደረቡ እሞ፣ ኦም ሓጀር ብዕጡቓት ኣዕለቕለቐት። እቲ ሰዓት 7:30 ናይ ምሸት፣ ሰራዊቱ መሪሑ ኦም ሓጀር ዝኣተወ ሻምበል በለው ነታ ዓዲ ክጉጽጉጻን ከበሳብሳን ሓደረ። ኣብ ውሽጢ ገዛ ናይቲ ዳኛ ዝነበረ ሸኽ ከኣ መሓመድ ኢራይ ዝርከቦም 16 ሰለማውያን ነበርቲ ብምርሻን ብሓዊ ኣቃጸሎም። ብኣፈፌት ገዛ ደም ዛርዩ፣ በረንዳ ብደም ጨቅዩ። ብዘይካዚ እውን ኣብ ፈቐዶ መንገዲ ውሑዳት ዘይኮኑ ኤርትራውያን ብጠያይት እናተመንጠሉ ወደቑ። ገለ ካብ ነበርታ ዝወደቑ ስግኦም ንኽቐብሩ እኳ ዕድል ከይረኸቡ ብእግረይ ኣውጽኒ ናብ በረኻ ሃዲሞም። ኦም ሓጀር ንጽባሒቱ እውን ብሰራዊት በለው ተኸበበት። ሓረስ ትኹን ሕሙም ዋላ ሓደ ሰብ ከይተረፈ ኣብ ቅርዓት ዓዲ ንኽእከብ ተኣዘዘ። ሽዑ ሻምበል በለው ዑመር ኑርን ሜጀር ዓብደላን ዝርከብዎም ነበርቲ ናብታ 16 ዜጋታት ዝረሸኑላ ገዛ ወሰድዎም እሞ፣ "እዚ ደም ናይ በጊዕ ድዩ ናይ ላም ክፈልዮ ስለ ዘይከኣልኩስ ንኽትሕግዙኒ እየ ጸዊዐኩም" ክብል ብደም ሰለማውያን ኤርትራውያን ኣቃጨጨ። እንደገና ናብቲ እኩብ ህዝቢ ሒዝዎም ብምምላስ ምስ ህዝቢ ንኽሕወሱ ምስ ኣዘዞም፣ ሰራዊቱ ብኡ ንብኡ ኣብ ልዕሊ እቲ እኩብ ህዝቢ ጠያይት ኣዝነቡ። ቆልዑን ኣንስትን ኣረግቶትን ሕሙማትን ብጠያይቲ ተበስዑ። ምድሪ ብደም ተሓጽበት። ሰማይ ኦም ሓጀር ንዋናታቱ ብጸላም ከደኖም። ገለ ውሑዳት ዕድል ዘይገደፎም ፈንጢሶም ናብ በረኻታት ሃደሙ። ደቆም ኣብቲ እኩብ ህዝቢ ዝነበርዎም ኮማንድስን ፖሊስን እንተነበሩ እኳ፣ ብዘይካ ብገዛእ ኢዶም ሰብ ንኸይቀትሉ ናብ ላዕሊ ምትኳስ ወገናቶም ከድሕኑ ኣይከኣሉን። ኣብ ርእሲ መንደዓት ጉርንጉሪት ከም ዝበሃል፣ እቶም ብሰንኪ ዝተፈቕደሎም ፍርያም መሬት መቐመጫ ስርዓት ኢትዮጵያ ዝጥብጥቡ ዝነበሩ ናይጀርያውያን ስደተኛታት፣ ካብቲ ኣይሂ ተኹሲ ብዕድል ንዝወጽኡ ኣንስትን ቆልዑን ዝርከብዎም ዜጋታት ብበትሪ እናቐጥቀጡ፣ ብበርበረን ማይ ውዑይን እናገጨቡ፣ ኣዋርቕን ገንዘብን እናዘመቱ፣ ሳምባ ሳምቦ ኢሎም ናብ ሩባ ተከዘን ባደሚትን እናደርበዩ ህይወት ሓያሎ ነበርቲ ቀዘፉ። ህዝቢ ሃሊቑ። ኤርትራዊ ብገዛእትን ስደተኛታትን ተጨፍጨፈ። ሰራዊት በለው ዝገበረ ገይሩ ናብ ቦትኡ ምስ ተመልሰ፣ ሓደ ናይ ካቶሊክ ቀሺ ዝመርሕዎም ሰባት ዓጽምትን ኣካላትን ሰብ ኣርዮም ኣብ ቢሮ፣ ማለት ስርሓት ላኻ እናኣከቡ፣ ንኹላቶም ግዳያት ኣብ ዓቢ ጋህሲ ቀበርዎም። ድሕሪ እዚ ፍጻመ፣ ደበበ ሃይለማርያም ዝተባህለ ሓላፊ ናብ ኦም ሓጀር መጸ እሞ፣ ንዓበይቲ ዓዲ ኣኪቡ፣ "እቶም ሰብ ዝቐትሉ ክቕጽዑ እዮም" ክብል፣ ነቲ ብዕላማን ብምሉእ ሰራዊትን ዝተኻየደ ኣረሜንነት ከመኽንየሉ ፈተነ። እቶም ኣደራዕ ዝወረዶም ተረፍ መረፍ ነበርቲ ግን፣ ዘበንያ ገበል ዝሃበካ ተቐበል ኮይንዎም፣ ሰሚዖም ጥራይ ጥርቅም በሉ። ጸኒሑ ኣማን ሚካኤል ዓንዶም ብሄሊኮፕተር ኣብ ኦም ሓጀር ዓረፈ። ብቋንቋ ዓረብ፣ ከምቲ ማይ ናብ መሬት ምስ ወረደ ሳዕርን ብቑልን ዘብቁል፣ እዚ ፈሲሱ ዘሎ ደም ከኣ ዋጋ ኣለዎ። ብላሽ ዝጠፍእ ከይመስለኩም፣ ብመዓልቱ ኸኣ ክትርእይዎ ኢኹም። ክሳብ መዓልቲ ዝመጽእ ግን ኢትዮጵያ ትቕደም በሉ፣ ኤርትራ እውን ትቕደም ክብል መደረ። ንገለ ዘረፍትን ቀተልትን ዝተባህሉ ወተሃደራት ከኣ ክቐጽዑ ምዃኖም ብምግላጽ ኣብታ ሄሊኮፕተር ጽዒንዎም ከደ። ኣማን ዓንዶም ካብ ኦም ሓጀር ምስ ከደ ብስርዓት ደርግ ተቐትለ። ኣብ መጋቢት 1975 ዓመተ ምህረት ኣብ ሓደ ቦታ ተኣኪቡ ዝነበረ ኣእካል ህዝቢ፣ ጥሑናታት፣ ዶኻኩን፣ ትራክተራት፣ ኮታ ኩሉ ነገራ ድሕሪ ምስማቶም ንኦም ሓጀር ምሉእ ብምሉእ ኣንዲዶማ። ንጽባሒቱን ድሕሪ ጽባሒቱን እውን ዝተረፈ እናቐረሙ ህይወት ኣልባ ገይሮማ። ተጋድሎ ሓርነት ካብቲ ከባቢ ጠፊኦም። ኦም ሓጀር ሰፈር መቓብር መሲላ። ብዘይካ ኣዛብእ ዝተረፋ ኣይነበራን። ህዝቢ ኦም ሓጀር ከኣ ነዚ ፍጻመ ፈጺሙ ዝርስዖ ኣይኮነን። ዳዊት ዝነብያ ያሬድ ዘመረላ ብሃሌሉያ ከም ሓሊብ ከም መዓር። ኣብ ግዜ ጥልያን እያ ተመስሪታ። ኣተሃናንጻ ናይቶም ኣሰሮም ከጥፍኡ ተቓሪቦም ዘለዉ ኣባይታ ንቕዲ ህንጻ መግዛእቲ ጥልያን የመልክቱ። መግዛእቲ ጥልያን ምቹእነታን በረኻታን ብኣጋ ኣለልዩ ኣብኣ ምስ ሰኸነ፣ ኣብ ሓጺር ግዜ ፍርያት'ቲ ብሩኽ ምድራ ኣብ ምግሓጥ ኣትዩ። ካብ 1920 ዓመተ ምህረት ኣብታ ሓውሲ ከተማ እግሮም ዘንበሩ ዜጋታት ኣብ ትሕቲ ኢጣልያውያን ሰራሕተኛታትን ወተሃደራትን ኮይኖም ኣገልጊሎም። እዛ ምስ ኢትዮጵያን ሱዳንን እተራኽብ ዶባዊት ከተማ ካብ ጥንቲ ኣትሒዙ ምስ መዳውብታ ዝኾነት ሕሞራ ጥቡቕ ናይ ንግዲ ምትእስሳር ኣለዋ። ብሸነኽ ኢትዮጵያ ምስ ሕሞራ፣ ብሸነኽ ኤርትራ ምስ ሓመዳይትን ጎልጅን እትዳወብ ምድራዊት ወደብ ምዃና ዝያዳ ትልለ። ዛንታ ኣነባብራ ህዝቢ ኦም ሓጀር ምስ ንግዲ እውን ዝተኣሳሰር እንተኾነ እኳ፣ ብዝያዳ ግን መጓሰን ሕርሻን ይዕብለል። ምድራን ኣትክልታን፣ ክንዲ ኩሉ ድማ ሩባታታን ማያን፣ ናይ ርሑቕን ቀረባን ሰበኽ ሳግም ንኽዓግዋ የወናውኖም። ካብ ነዊሕ ዓመታት ኣትሒዞም ካበየ ቦታታት ጋሽ ባርካ ናብዛ ቆላዊት ዓዲ ዝፈሱ ጓሶት፣ በቲ ሰፊሕ ሩባ ሰቲትን ለምለም መሬታን ዝሃረሩ ሕሞራን ዝተባህሉ ቀቢላ ሱዳን፣ ኢትዮጵያውያን፣ የመናውያን፣ ሶማላውያን እውን ንብዙሕነት ብሄራታ መሊሶም ሕብሪ ወሲኾምሉ። ብሱዳን ኣቢሎም ዝሳገሙ ሃውሳ ዝተባህሉ ካብ ቀቢላ ናይጀርያውያን ከይተረፉ ኣብ ምብራቕ ኦም ሓጀር ሰፊሮም ተኻፈልቲ ሽሻያ ምስ ኮኑ ምድሮም ኣረሲዓቶም እያ። ኦም ሓጀር ኩሉ ምላእ ጉራማይለ እያ። ብተቐመጥታ፣ ብጥሪታ፣ ብመዳውብታ፣ ብፍርያታ ዘሕበርበረት መሶብ። ዓበይቲ ዓዲ ፈለማ ነዚ ከባቢ ዝዳህሰሱ ብሄረ ሕዳርብ ምዃኖም እንከዕልሉ፣ ምስቶም ብድሕሪኦም ዝሰዓቡ ብሄረ ኩናማ ኣብ ግዜ ጥልያን ይኹን ቅድሚኡ እንስሳታት ሒዞም ዝንቀሳቐሱ ቀዳሞት ሰፈርቲ ምዃኖም የዘንትዉ። ፍቕራ ገለ ኣለዎ ዝብሉ ነበርታ ካልእ ዓዲ ዘለዋ ኣይመስሎምን። ዋላ እቶም ብዋዛ ዋዛ ዝኣትዉ ኣጋይሽ ኣብኣ ሰጢሞም እዮም ተሪፎም። በብእዋኑ ቅልቅል ዝብልዋ ሰብ ማዕዶ ጥሪቶም ከብዲ ምላሽ ጸጊበንን ብማይ ረውየንን ሓዘግዘግ ክብላ ምስ ተዓዘቡ ካብቲ ሰናይ ዘጽንሓሎም ቦታ ክርሕቁ ኣይደልዩን። ዓዲ ጸባን ስጋን ከኣ ኮይናትሎም። ኣብዛ ከም ጋባ፣ ኒም፣ መቒዕ፣ ክትሪ፣ መቐር ጻዕዳ፣ ቀይሕ ጨዓ፣ ክትሪት ዝኣመሰሉ መበቆላውያንን ዘይመበቆላውያንን ኣግራብ ዘይተገደፍዋ ተፈታዊት ዓዲ ናብ ክራማት ሰማይ ጥራይ ምቁማት የለን። ዓቕምን ክእለትን እንተተረኺቡ ምድራ ዘይነጽፍ ምንጪ ማይ እዩ። ክሰርሕ ዝደለየ ሰብ ብቐረባ ኣብ ገምገም ሩባ ሰቲት ኣሕምልቲ ኣልሚዑ እቶት እናሓፈሰ መነባብርኡ ክመርሕ ይኽእል። እንተወሓደ ኸኣ ናብቲ ኣብ ቀረባ ዝርከብ ሩባ ጋሽ ውርድ ኢሉ ማይ እናጎረተ ዝኣኽሎ ክሰርሕ ኣይጽግሞን። ኦም ሓጀር ዓዲ ናይ ፍረ ዘይሰኣኖ ጻዕሪ፣ ብርኩት ምህርቲ ዘይከልእ ብሩኽ መሬት። ብጉስነት ዝፈለመ ህይወት እዛ ለዋህ ምድሪ ብሕልፊ ካብ 50ታት ንደሓር ብሳላ ብሩኽ መሬታ ኣብ ሕርሻ እውን ቀልጢፋ ደንፊዓ። ጻዕዳ መሸላ ማለት ወዲ ዓከር ኣብ ቴማን፣ ብልቱግ፣ ቀይሕ መሸላ ማለት ወዲ ፈረጅ፣ ሓሬራይ፣ ባዜናይ፣ ስምስም፣ ሱፍ፣ ዕፉን ኣብቲ ለዋህ መሬት ካብ ዝበቕሉ ገለገለ እዮም። ኣብዛ ንዓሰርተታት ዓመታት ንድሕሪት ተመሊሳ ዘላ ሓውሲ ከተማ ሸሞንተ ብሄራት ኤርትራ ከም ሓደ ህዝቢ ይነብራ። ባህሊ፣ ኣከዳድና፣ ዘረባ፣ ኣደዃኹና ገዛውቲ ዳርጋ ናይ ምልእቲ ኤርትራ ምስሊ የቕውም። ሸሞንተ ሃገራዊ ቋንቋታት ይዝረብ። ይውሕድ ደኣ እምበር ከም ሃውሳ ዝኣመሰሉ ቋንቋታት እውን ኣይሰኣንዋን። ግርም ገይሮም ዝፈልጥዋ ሰባት ዓዲ ኩሉ ዓይነት ሰብ ኢሎም ይጽውዕዋ። ኦም ሓጀር ኣብ ግዜ መግዛእቲ ብዝሓዘቶ መሰረት ሎሚ ኩሉ ዝጽውዓ ዓዲ ሽሻይ ክትከውን ዝግብኣ እንተነበረት እኳ ነገሩ ብግምጣሉ ኮይኑ ጥዑይ ጽርግያ ይኹን ጽሩይ ዝስተ ማይ ዘይርከባ ዓዲ ኮይና ትርከብ። ቀንዲ ሃብታ ስኒት ህዝባ ጥራይ እዩ። ጋሻ ከም ጋሻ ይኽበር። ካበይ መጺኡ፣ ወዲ መን እዩ ዝብል ሕቶ ልሙድ ኣይኮነን። ደቂ ኦም ሓጀር ሕሙም ብሓደ ይበጽሑ፣ ምዉት ብሓንሳብ ይቐብሩ። ሰላምን ፍቕርን ንዝደሊ ጻዕራም ሃንጎፋይ ኢሎም ይቕበሉ። ካብ ዘለዎም የማቕሉ። ዝረኸበን ዝሰኣነን ዝስሕቀላ ሓውሲ ከተማ ኸኣ ይብልዋ ሰብ ሕቑፋ። ኦም ሓጀር ሰፈር ጥሪት፣ ሰፈር ኣእካል፣ ሰፈር ኣሕምልቲ፣ ሰፈር ፍሩታታት፣ ሰፈር ኣግራብ፣ ሰፈር እንስሳታት መሮር፣ ኮታ ሰፈር ኩሉ ንናብራ ሰብ ዝምችእ እያ። ዋላ እኳ ግዜ እንተጠለማ፣ ተፈጥሮኣዊ ጽባቐኣ ግን ምስ ወዙ እዩ ዘሎ። ተፈጥሮ ምስ ኩሉ ግርምኡ ርዑ ጠቕሊሉ ኣብኣ ዝዓሰለ ይመስል። ደሃይ ሩባ ጋሽ ሰቲት ንተቐመጦኣ ፈጺሙ ኣየጸምዎምን። ዲጋ ባደሚት ተረፍ ጽጋቡ እናጎስዐ ብትሕዝኡ ክረውዩ ይጽበዮም። ክሳብ ዝኣኽሎ ኣሳፊሑ ኣብ እዋን ጸሓይ ብነጸብራቕ በለቕለቕታ ምልኣቱ እንክግጽቦም ኣብ ወጅሂ ዋናታቱ ተስፋ ይጥጥዕ። ጥሪት ኦም ሓጀር ቃሕ ክብለን ኣብ ዲጋ ባደሚት፣ ከምኡ እንተኾነ ድማ ወላ ብዘይጓስአን ናብ ሩባ ጋሽ ውርድ ኢለን ጽምአን ኣርውየን ይምለሳ። ኣብታ ዓቢ ሩባ ከም ቃሕትኦም ዝሕምብሱ ሓራግጽ ደሓን እንተሂቦመን ከኣ ጨብረቕረቕ ኢለን ምቖት ኣካላተን የጥልላ። ወጋሕታ ናይቲ ተፈጥሮ ዝተመሓዘዋ ሓውሲ ከተማ፣ ጫቕጫቕታ ናይ ዝተፈላለያ ኣዕዋፍን ዋሕዚ ሩባታትን ኣወሃሂዱ ዝሰርሖ ሙዚቃ ብመንፈስ ጸይሩ ናብ ንጽህና ተፈጥሮ ይወስድ። ሩባ ጋሽ ኣብ እዋን ምሸት ይኹን ለይቲ ደሃይ ካብ ምግባር ኣየዕርፍን። ዝጠርነፈ ጠርኒፉ እንክሃፍፍ፣ ሰለይ እናበለ እንክሳግም፣ መጻኹኹም እናበለ እንክጭድር፣ ካብ እግሪ ዓዲ ደሃዩ ኣይሕባእን። መናብርቱ ንሓይሊ ዋሕዙ ብደሃዩ የለልይዎ። ዳርጋ መዓልታዊ ካብ ዕላሎም ኣይፍለን። መዛርብቶም እዩ፣ መተዓለልቶም እውን። ጋሽ ከኣ እናበሉ ወትሩ የዕልልሉ። ሓረስቶት ናይዛ ተፈጥሮ ዝዓደላ ዓዲ ኣብ ኦም ሓጀር ዘይበቁል ተኽሊ የለን ክሳብ ምባል እዮም ዝበጽሑ። መሬታ ንማንጉስ፣ ዘይትቡን፣ ኣራንሺ፣ ለሚን፣ ቡን ዝኣመሰሉ ፍረታት ሓዘግዘግ እዩ ዘብሎም። ኣሓ፣ ኣባጊዕ፣ ኣጣል፣ ኣግማል፣ ኣእዱግ ምስ ብዝሖምን ምቹእ ናብርኦምን ፉሕፉሕ የብልዋ። ወዮ ደኣ ድምጺ ተኹሲ ሃጽ እናበለ ኣቑሪርዎም እምበር፣ ዛጋሩ፣ ኢራብ፣ ጤለበዱ፣ ዓጋዜንን መሰልቶምን እቲ መሬት ቀዳዊኦም እዩ። ሓራምዝ ምስ ሰብ ሕርሻ ጭርጭር እናተጻወቱ ይነብሩ። ሰብ ኦም ሓጀር ከኣ፣ "እዚኤን ናትና፣ እዚኣተን ናይ ጎረቤትና" እናበሉ ናይ መሬቶምን ናይ ኢትዮጵያን ሓራምዝ የለልዩ። ኦም ሓጀር ኣብዚ እዋን ብብዝሒ ደኣ ይፈላለዩ እምበር፣ ትግረ፣ ትግርኛ፣ ሳሆ፣ ዓፈር፣ ኩናማ፣ ናራ፣ ብሌን፣ ሕዳርብ ይነብርዋ። ቀደም ግዜ ሓንሳብ ምስ ኣተዉ ብፍቕሪ ቀፊዳ ምስ ሓዘቶም፣ ናይጀርያ ዝመበቆሎም ኣህዛብ እውን ኣካል ናይ ነበርታ ኮይኖም ይቕጽሉ ኣለዉ። እንተ ኣብ ቋንቋ፣ ብዙሕን ዓይነትን ቋንቋታት ብሄራት ኤርትራ ክፈልጥ ዝነቐለ ኦም ሓጀር እንተበጺሑ፣ ናብ ካልእ ኮለል ዘብል ምኽንያት የብሉን። ኩሉ ኣብኣ ኣሎ፣ ኣብታ ዓዲ ኩሉ ዓይነት ሰብ። ዓድና ብዘይካ ሰላም ካልእ ሓገዝ ዘይትደሊ ዓዲ እያ። እኹል ማይ፣ ኣግራብ፣ ብሩኽ መሬት፣ ጥዑም ክሊማ ኣለዋ ዝብሉ ነበርታ፣ ንጎረባብቶም ንኽመስሉ ጽርግያ ክምስርሓሎም፣ መብራህቲ ክኣትወሎም፣ ካብቲ ምስ ሰለስተ ኣርባዕተ ሕማማት ከም ዝመጽእ ዝገልጽዎ ማይ ተከዘ ንኽገላገሉ ድማ ጽሩይ ዝስተ ማይ ክማልኣሎም፣ ከምኡውን ፕላን ናይታ ዓዲ ክቀላጠፈሎም ኣብ ትጽቢት ይርከቡ። እቲ ሕጂ ኣብ መንጎ ኤርትራን ኢትዮጵያን መጺኡ ዘሎ ሰላም፣ ብፍላይ ድማ ምስ መዳውቶም ህዝቢ ትግራይ ናይ ሓዋሩ ሰላም ክኸውን እዩ ትምኒቶም። ዴሞክራሲያ ኣምላክ ኣልቢስዋ ናይ ነጻነት ሞያ። ክቡራት ተኸታተልቲ ሲነማ ሰመረ፣ ገለ ካብ ታሪኽ ናይታ ኣደ ኩሉ ዓይነት ሰብ ዝበሃለላ ኦም ሓጀር ኣካፊልናኩም ክንከውን ተስፋ ንገብር። ክሳብ ኣብ ዝመጽእ እንራኸብ ከኣ ሰሰናዩ ንዓኹም። ወዮም ዝወሰሩ ምሳሖም በሊዖም ኣንታ ከይተገሩ ንሕና ናበልናዮም ኣይገበርናን ኣሉ። ሰብኣይ ብሰብኣይ ዶ ኣወይ ምሕሱ ኣንታ ኾነ ጎለይ ብስሮ ቢላሓሱ መላኾም ምለሱ ብሰማይ ከይትኽሰሱ መላኾም ምለሱ ብዱላ ከይትኽሰሱ ዓዲ ዓዲ ጀጋኑ ዓዲ ዓዲ ጀጋኑ በዓል መን ዝሃበ።